وقعي بوليتيكان قطبان هجرات عينتات ولك ملغتن مودات أمن كما يتخونوا سمعتنا أبناي لهم مدبنا استفالالو عينتات ملغتن مودات أمن كن رئينا ملكي أب حد هجر بخمي معبل نعبه زخيدو ويس هندبتو بيلو زخصات عبللا أبلع الهزبين هبت هاجر انديو حانت هاجر كابزي أزيو زسك حنز سكقن محدرا بخمي تقلاقل نزي الناس سلاسلنا كنقو عزينام بزوحات هاجرات أفريكا وي بنايم سلستمرس ومرحتمو أب سلطان مستوطحو كوردو زيدوليو مرحتي وتهدراو علوانا منبر سلطان زديبو ويون سورا مريحن بزمزمو نتزعوتو سوران هزبن كم نايولكم نبرت حاسبهم كم دلايم زعندرلون زصاوتلون سلطان جبيتهم زنبرلون مرحتي اب تاريخ تخصيتومن ابز زمن ون فقدو بتر سلطان جبيتهم نهزبهم انقطقيتهم حبت هاجر ام بخان زركبلو حدا كابت بحريات نايزوم مرحتي كاب سلطان بقليلو كوردو زي خلو بمخانوميو نعمنت اتي بعسران حدا لكاتيت شحن شعاتم ايتن عسران 4 ستولد روبرت جابرييل موغابي كاب شحن شعاتم ايتن 80 كساب شحن شعاتم ايتن 87 قدما منستر زيمبابوي بدحري دما كاب شحن شعاتم ايتن 87 كساب 2017 بريزيدنت خوينو سورا انصار مغزاتي انجليزاويان زمرحن كساب حدا اغرو ناب غودغاد زاتو ناستا 4 عمت كاب سلطان كيورده نت هاجرن قطقيطو بمحاز عب 6 مسكرم 2019 كاب زعلم تفاني ايو هاجرنا إيرتراون بتن سورا مريحو ناصنت زركب إساس أفورقي بزي مرجان بزي قوامن نلعلي 3 عمتات بينو زغز زلو مرحيو ناي تقاوم سراويت مريحوم ناوانا كتمኦም آتيوم سلطان زጨበጡ نت منبر كيزوم نعستات عمتات زغصلو زلو كال أبنت مرحي رواندا بول كاغاما يركبوم أب غربيت إيرترا زركب اتي عب 27 حدار 1946 تولد اسماعيل عمر قولي كاب 1999 نتحيزو نتا قرن أفريكاوي تهاجر زمرح زلو أب أفريكا حدا كابتوم زنوح عدم سلطان زقبرا خوينلو قولي ب 1999 نمجمرتا غزي بريزيدنت خوينو استمرص نتي كاب 1977 نتحيزو أبدو تزغز زنبرا حسن جولد أبيت دون زسمو أكو تكيو عمر قال ب 2015 كمون بخلتاشن 21 أب استقبر مرجعات تعويتيلو سلطانو عقيبو زقصل زلو ايو زياتهم قال أبنتات أب كبابنا زلو حدو بحيل سلطان زيجبطو نت سلطان هزب زيركبو ويون بهزب تمريصنا إلهم مرجعات كوان تسرعو سلطان مكيروم بمد نقار دمسي وي بمفرراح ني حاسوت عوت تحنقيتهم نت حدا مرحين خلته وين سلست اوان طرايو خمرص بزبل حق منغست قديدوم بمدر باين سلطانم كناوحو بإدواننوم حق منغست قيروم كاب سلطانم موراد زابين اب سقاي حزبي كساب هيوتوم زحلف رفع زبل يوم مبزحتين هاجرات افريكا غنا نمنت اين زي ديمقراسياوان كوينن أوان سورا إندستري حيلتات أوروبا نتسعة مئتاويت أفريكا جزي أنو نتحجز اللو دبات ما بتأتوم جزاء زمرز وان زدلي وان جيروم حنزي صمو أبتوان كابزة أتاتو بعلو جسر رحا أتوم بعداوان جزاءتي أب كندنا تنزجز وان زنبرو هاجرات بعلوم زم حدروان بتوم دك أبات لهامت حبرت سب وي إليتات كم حدرا جبرو أتوم دك إي عدي بوليتيكينياتات نتجزاء زدليو مالت نتهزب مقصارن بحرياو هابتنايتن هاجرات نمجرات مسارح جبروهم إذا سرار حزي ملكي كابل علن تحت زورد محدران اتحقا وسرار حامن قسنت بحيلي كم زخونن اتحساسبا اتاتاتو كالاي وقع علم توديو حقرات أفريكا ناس آمس وزعون حقرات أفريكا بتزواري بتوم أقل قلت بعدويان زخونو دكبات مرحتي نايدا زور مجزاء تقصلم حزبي نزوم دحر مجزاءتي بعلاتهم نهزوهم كمرحو استقدفو مرحتي أي آمنو من مرؤياتن بمعرابويان زورو مرحت كوينون كتماتو جمرو بزد ما ناي حزب تقاومن دم زفاسس قلبطاتات منغستن تخايدم دحرزي تهاغور بزوحات ناي بوليتيكا تمكرو زي صنح مرحتي كترئي جمرت نعمنت تقدمنا زرأنايو ممهرن سوراون زنبرا موغابي عب 1980 قدما منستر زيمبابوي كونم دحر 7 عمت بايتو زيمبابوي سلطان موغابي زدلدل حدوش سلطان دربو مرحا هاجر مرحا منغستن تقلال حلقة ستاف سراويتن زبلو درب راب شماتات شلمو بزدما روبرت موغابي نزيمبابوي 37 عام زخون جزاء كم قدما منستر كاب 1980 كساب 1987 دحري دما كم بريزيدنت خوينو كاب 1987 كساب 2017 دحر مصنع بوليتيكاون وتهدراون ساقط تغيرلو بفقادو كسنابت تغبره بوبيلون علم تسنابتم مبزحت يوم ازوم دحره مجزاء تستفطرو مرحتي مرحت سراوي زنبرو يوم
ንኣብነት ፕረዚደንት ኢኳቶሪያል ጊኒ ኦቢያንግ ንጎማ ሞባሶጎ ኣብ 1979 ናብ ስልጣን ዝደየበ ነቲ ድሕሪ መግዛእቲ እስጳኛ ነቲ ሃገር ዝመርሕ ኣኩኡ ገልቢጥ እዩ ናብ ስልጣን ተኸይጡ። ከም ኩሎም እቶም ነዊሕ እዋን ዝጸንሑ መራሕቲ ኣፍሪካ ኣብቲ ፈለማ ኦቢያንግ ካብቲ ቅድሚኡ ዝነበረ ዝያዳ ፍትሓውን ሰብኣውን ተገይሩ እዩ ዝሕሰብ ነይሩ። እዚ ኣብዚ እዋን ወዲ 81 ዓመት ኮይኑ ዝርከብ ካብ 1979 ነትሒዙ ኣብ ዓለም ኣብ ስልጣን ዝነውሐ ዝገበረ ገዛኢ ኮይኑ ከምቲ ብዙሓት ዝገልጽዎ ንኢኳቶሪያል ጊኒ ሓንቲ ካብቲ ኣብ ዓለምና ዝለዓለ ብልሽውና ዴሞክራሲ ዘይብለን ጨፍለቕቲ ሃገራት ኣብ ቅድሚት ከም ትስራዕ ገይርዋ። ኣውሮፓውያን ገዛእቲ ኣብታ ሃጉር ምልክን ብሓደ ሰልፊ ዝምራሕ መንግስታትን ከም ዝህሉ ጥራይ ኣይኮነን ከም ሓድጊ ገዲፎምላ። ድሕሪ መግዛእቲ ሃገራት ኣፍሪካ ገዛእ ርእሰን ክኢለን ክመሓደራ ኣይከኣልዎንን። ብዙሓት ሃገራት ንምሕደራ ዝበቅዕ ትካላትን ትካላዊ ኣሰራርሓን የብለንን። እቲ ህዝቢ ድማ ዘይተማሃረ ህዝቢ ከም ዝኸውን ገይረንኦ። ንኣብነት ዲሞክራሲያዊት ሪፓብሊክ ኮንጎ ኣብ 1960 ካብ ቤልጅየም ነጻ ክትከውን እንከላ ካብቲ ኣብቲ እዋን ዝነበረ 15 ሚልዮን ህዝባ 16 ካብ ኮሌጅ ተመረቑ ምሁራት ጥራዮም ነይሮምዋ። ባዕዳውያን ገዛእቲ ፈረንሳ ኣብ 1958 ንጊኒ ክገድፍዋ እንከለዉ ነቲ መንግስቲ ሙሉእ ብምሉእ ኣፍሪሶም ዝነበረ ኩሉ ሰነዳት ብምጥፋእ ነቶም ዝመፁ ሓደሽቲ መሓደርቲ ከመሓድሮም ዘኽእሉ ዝኾነ ይኹን ነገር ኣይገደፍሎምን። ኣፍሪካ እምበኣር ድሕሪ ባዕዳዊ መግዛእቲ ዘይብቁዕ ትሕተ ቅርጺ ሕፅረት ፋይናንስ ዘይውሕስ መንግስታት ኣውደባት ብዝተመቕሉ ተመሳሰልቲ ዓሌታት ዝስዕብ ግጭታት ፖሊሲታት ንምሕንጻጽን ስርዓት ንምሓዝን መንግስታት ኣፍሪካ ስልጣኖም ከጽንዑ እቶም እኹል ተመክሮ ዘይነበሮምን ንለውጢ ዘይቅርባትን ኮይና እያ ተሪፋ። ባዕዳዊ መግዛእቲ ካብ ዝውገድ ልዕሊ ፍርቂ ዘመን እኳ እንተሓለፈ ናቱ ሳዕቤን ግና ሎም እውን ኣብ ፖለቲካዊ መስርሕን ምህናፅ ሃገራትን ተጽዕንኡ ይቕጽል ኣሎ። እቶም ንዓሰርተታት ዓመታት ስልጣን ዝሓዙ ምስ መንበር መሪሕነት ዝተጣበቑ መራሕቲ ኣዝዮም ሃብታማት ኣብ ምስግጋር ገንዘብን ካልእ ምጥፍፋኣትን ተጸሚዶም ይርከቡ። እዚ ኣብ ብዙሓት ሃገራት ሰፊኑ ዘሎ ምጥፍፋእ ማለት ኮራፕሽን ንምጥፋእ ስጉምታት ክውሰድ ተፈቲኑ እዩ። ብዙሓት ኣብቲ ጉዳይ መጽናዕቲ ዝገበሩ እቲ ምጥፍፋእ ንምጉዳል ዝተወስደ ስጉምቲ በንጻሩ መሊሱ ከም ዝዓበየ እዮም በጺሖሞ። ኣባላት ፖሊስ ንኣጠፋፋእቲ ንምህዳን ኢሎም ካብ ቀደም ብዝያዳ መኻይን ደው ኣቢሎም ጉቦ ንኽወስዱ ዕድል ስለ ዝኸፈተ ምጥፍፋእ ዓመረ። እቲ ሓፋሽ ህዝቢ ብጥሜት ብኹናት ብስእነት ጥዕናን ትምህርትን ክማስን ከሎ መራሕትን እቶም ኣብ ዙርያ እቲ መራሒ ዝርከቡ ሓሻኽሩን ስድራ ቤታቶምን ግና ብሃብቲ ዘቕቢቦም ብጥዕና ደልዲሎም ዕድሞኦም ከይተረፈ ካብ ናይ ካልኦት ዜጋታቶም ክትዓጻጸፍ ይረኣዩ ኣለዉ። ከም ኣብነት እዚ ስዕብ ንርአ ገምጋም ዕድመ ኣፍሪካውያን 19.5 ዓመት ክኸውን እንከሎ ገምጋም ሓደ ኣፍሪካዊ መራሒ ግና 62 ዓመት እዩ። ዕድመ ስልጣኖም ናይዞም መራሕቲ እውን ካብ ዝበዝሐ ሙሉእ ዕድመ ናይ ዜጋታቶም ይበዝሕ። ኣብ ትሕቲ ሰሃራ ኣብ ስልጣን ዝነውሐ ዝጸንሑ መራሕትን ተርኢና ሞባሶንጎ ናይ ኢኳቶሪያል ጊኒ ልዕሊ 45 ዓመት ኣብ ስልጣን ጸኒሑ። ዑመር ቦንጎ ናይ ጋቦን 42 ዓመታት ኣብ ስልጣን ጸኒሑ። መራሒ ካሜሮን ፖል ቢያ ልዕሊ 43 ዓመት ኣብ ስልጣን ክጸንሕ እንከሎ መራሒ አንጎላ ጆሴ ኤድዋርዶ ዶስ ሳንቶስ ድማ 38 ዓመታት ኣብ ስልጣን ጸኒሑሎም። እቲ ካብ 1986 ዓመተ ምህረት ተትሒዙ መራሒ ኡጋንዳ ኮይኑ ዝቕጽል ዘሎ ዩዌሪ ሙሴቨኒ ንቕዋም እቲ ሃገር ክከላኸለሉ ኣብ ዝመጸ ናይ ምርጫ ናይ ዓወት መደርኡ እንተተመጻብዐ እኳ ኣብ 2005 እቲ ብበዝሒ እዋን ምርጫ ሓደ ሰብ ዝእግድ ሕጊ ኣብ ፓርላማ ከም ዝቕየር ገበሮ። ዕድመኡ ምስ በጽሐ እቲ ንሓደ ሰብ ካብ 75 ዓመት ንላዕሊ ከይምረጽ ዝእግድ ሕጊ ኣብ 2017 ብፓርላማ ሃገሩ ኣቐይርዎ። በዚ ድማ ኣብ መበል 77 ዓመቱ ንምርጫ ተወዳዲሩ። ካብዚ እንድሓር ዝቐርብ ትሕዝቶ ብመሰረት ኣብ ዩኒቨርሲቲ ኣስክስ መምህር ኣህጉራዊ ዝምድናታት ፖለቲካ ዝኾነት ዶክተር ናታሻ እዝሪው ዘቕረበቶ ኣስተምህሮ እዩ። ዲክታተርሽፕ ወይ ኣምባገነንነት ሓደ ስርዓት ካብ ስልጣን ብፍቓድን ብጠለብ ህዝብን ምስ ዘይወርድን በትረ ስልጣን መንግስቲ ሙሉእ ብምሉእ ኣብ ኢዱ ዘእቱን እዩ። በመሰረት ፕሮፌሰር ናታሻ እዝሪው ዝተፈላለዩ ዓይነት ውልቀ ምልክነት ዘለዎም ኮይኖም ብመን ይምርሑ ድማ ይልለዩ። ንኣብነት እቲ ስርዓት ብኮሙኒስታዊ ሰልፊ ድዩ ዝምራሕ? ንኣብነት ኣብ ቻይና ከምቲ ኣብ ነይነማር ወይ እውን ኣብ ዝበዝሑ ሃገራት ኣፍሪካ ዝተረኣየ ብወተሃደራዊ ጅንታ ድዩ ዝምራሕ ወይስ ብሓደ መራሒ ዝምራሕ ውልቃዊ ኣምባገነንነት ወይ ውልቀ ሰብ ምልኪ እዩ? ኣብዚ ሓደ ውልቀ ሰብ ንኹሉ ነገር ናይ ሓንቲ ሃገር ክቆጻጸሮ ከሎ እዩ። ካልእ ከም ኣብ በዓል ስዑዲ ዝርአ ዘሎ ንጉሳዊ ምልኪ ድዩ ዘሎ? ኣብ ገሊኡ ናይዚ ኩሉ ዝተሓዋወሰ ዲክታተርነት ክህሉ ይኽእል እዩ። ኣብነታት ናይዞም ተጠቒሶም ዘለዉ ውልቀ ምልክነት ማቲዩ ከረኪዩ ናይ በኒን፣ ውልቀ ሰባዊ ምልክነት ትሩሂሎ ዶሚኒካን ሪፐብሊክ ሊዩኪያን፣ እቲ ንሲንጋፖር ኣብ ትሕቲ ፓፕ ወይ ንጹል ፓርቲ ዝመርሐን ከምኡ ድማ ናይ ኣልጀርያ ናይ ሚሊተሪ ዲክታተርሽፕ ከምኡውን
ንጉሳዊ ዲክታተርሽፕ ከም ናይ ንጉስ ዓብዱላህ ናይ ስዑድ ዓረብያ ዝኣመሰሉ እዮም። መብዛሕትኡ ስጋኣት ምልክነት ካብ ውሽጢ እዩ ዝብገስ። ብዙሕ ህዝቢ ነቲ መላኸ ስርዓት ከወግዶ ይደሊ እኳ እንተኾነ ዝበዝሕ እዋን ግና ኣብ ውሽጢ ስርዓት ዘሎ ወይ ኣብ ዙርያ እቲ መራሒ ዘሎ ወተሃደራት እዩ እቲ ዕልዋ ዝፍጽም። ቀጻልነት ህላዊ ናይ ሓደ ዲክታተር ዝረጋገጽ እቲ ንሱ ምስቶም ኣብ ዙርያኡ ዘሎ ኤሊታት ዘሎ ዝምድና እዩ ዝምርኮዝ። ዲክታተራት ግና ብኸመይ እዮም ናብ ስልጣን ዝድይቡ? ናብ ስልጣን ዘደይቦም ትካል ክህልዎም ይኽእል ዶ? ናብ ስልጣን ዘደይቦም ትካል ክህልዎም ይኽእል። እዚ ወተሃደራዊ ወይ ሰራዊት ወይ እውን እንኮ ፖለቲካዊ ሰልፊ ክኸውን ይኽእል እዩ። ኣብ ሓደ ሃገር ዲሞክራስያውን ትካላት ድኹም ኣብ ዝኾኑሉ እዋን ናብ ስልጣን ምድያብ ቀሊል ክኸውን ይኽእል እዩ። እቶም ትካላት መንግስቲ ኣዝዮም ድኹማት ምስ ዝኾኑ እቲ ውልቀ መላኺ ሙሉእ ስልጣን ናይቲ ሃገር ኣብ ኢዱ እናጨበጠ እዩ ዝኸይድ። በዚ ድማ እዩ ምልክነት ናብ ውልቀ ሰባዊ ወይ ናብ ሓደ ሰብ እናተጠቕለለ ዝኸይድ። ኣብ ዓለም ብዙሓት ውልቀ መላኽቲ ተራእዮምን ኣለውን። ዝበዝሑ ኣብ ሃገራት ኣፍሪካ ክኾኑ ይኽእሉ። ከም ኢዳሚን ናይ ኡጋንዳ፣ ሞቡቱ ናይ ዛየር፣ ቃዛፊ ናይ ሊብያ፣ ኢሳያስ አፈወርቂ ናይ ኤርትራ፣ ቦካሳ ናይ ማእኸላይ ሪፓብሊክ ኣፍሪካ፣ ፈርናንድ ማርቆስ ናይ ፊሊፒኖ ምጥቃስ ይከኣል እዩ። ከመይ ዝበሉ መለኽቲ እዮም ግን ንነዊሕ እዋን ኣብ ስልጣን ዝጸንሑ? ኣየናይ መልክዕ ኸ ንምስግጋር ስልጣን ኣጸጋሚ ዘይኸውን? ኣብ ሓደ ሰብ ምልክነት ወይ ውልቀ ምልክነት ምስ ንርኢ ኣብ ምዕቃብ ስልጣኑ ተሸሚሙ ስለ ዝጸንሕ ስልጣኑ ዝወርስ ወይ ዘሰጋግር ኣግባብ ከይፈጠረ ስለ ዝጸንሕ ኩሉ ግዜ ኣብ ምብርጋግ እዩ ዝነብር። ስለዚ እቲ ውልቀ መላኺ ስልጣኑ ክወስደሉ ክመጽእ ይኽእል እዩ ኢሉ ንዝሓስቦ ብዘይንሕስያ ከወግዶ እዩ ዝደሊ። ነዚ ንምግባር ድማ ዕልዋ ከይፍጸም ኮነ ኢሉ ነቲ ወተሃደራዊ ሓይሊ የዳኽሞ። ነቲ ሰራዊት ግቡእ ስልጠና ዘይምሃብ፣ ግቡእ ቀረባ ኣጽዋር ዘይምግባር፣ ነቲ ስሩዕ ሰራዊት ንምድኻም ተወዳዳሪ ወይ ተነጻጻሪ ካልእ ሰራዊት ብምፍጣር እቲ ውልቀ መላኺ ኮነ ኢሉ ነቲ ናይ ገዛእ ርእሱ ሰልፊ የዳኽሞ። ነዚ ዝገብረሉ መገዲ ድማ ነቶም ክኢላታት በላሕትን ወይ እቶም ስልጣነይ ከሕድጉን ይኽእሉ እዮም ኢሉ ዝሓስቦም ኣባላት ሰልፊ ብምውጋድ ወይ ብምድስካል እቲ ካልእ ውልቀ መላኺ ስልጣኑን ምዕቃብ ዝጥቀመሉ ኣግባብ ነቲ ሓጋግን ፍርዳውን ኣካል መንግስቲ ምድኻም ወይ ምጥፋእን እዩ። ስለዚ ኣብያተ ፍርዲ ንሕጊ ዘይኮነ ነቲ ውልቀ መላኺ ዝብሎ ክሰምዑ ብዝኽእሉ ሰባት ከም ዝመልእ ይገብር። ወይ እውን እቶም ዘለዉ ነቲ ንሱ ዝብሎ ምስ ዘይሰምዑ ወይ ዘይሰማምዑ ምስ ዝኾኑ ህይወቶም ክሳብ ስእኑ ወይ ካብ ስርሖም ክባረሩ ከም ዝኽእሉ ምፍርራሕ ይመጾም። ነቲ ሓጋጊ ኣካል እውን የዳኽሞ። ነዚ ንምግባር እቶም ነቲ ውልቀ ምልኪ ከም ሕጊ ገይሮም ዝቕበሉ ብምሻም ክብድህዎ ዝኽእሉ ሰባት ካብ ዝተፈላለዩ ፀፍሕታት ምድስካል ወይ ምውጋድ፣ እቲ ካልእ ዝዳኸም ኣካል ድማ ቢሮክራስያዊ ኣሰራርሓ እዩ። ነዚ ንምግባር ሰባት ክእለቶም ከየማዕብሉ ንቑርቡ ዓመታት ኣብ ሓደ ቦታ ከቐምጦም ድሕሪ ምጽናሕ ናብ ካልእ ምዝዋር ይገብር። የደስክሎም ወይ የባርሮም፣ መሊሱ ናብ ስርሖም ይመልሶም። ከይረጋግኡን ዝርብሽ ሃዋህው ብምፍጣር በዚ መገዲ እቲ ቢሮክራሲ ብግቡእ ከይሰርሕ ስማዊ ኮይኑ ከም ዝተርፍ ገይሩ የዳኽሞም። ዕላማ ናይዚ ድማ ዝኾነ ጉጅለ ወይ ሰባት ዓቕምን ክእለትን ኣጥርዩ ነቲ ውልቀ መላኺ ከይብድሆ ንምግባር እዩ። ስለዚ ኣብዚ ናይ ሓደ ሰብ ምልኪ ወይ ውልቀ መላኽነት ሓደ ሰብ ገባርን ሓዳግን ናይ ህዝብን ሃገርን ኮይኑ ስሩዕ ዘይኮነ ዘይተወደነ ትካላት እናፈጠረ ኣብ ምክልኻል ክብድህዎ ዝኽእሉ ዝተወደቡ ሰባት ትካላት ዕንዩ እዩ ዕድሚኡ ዘሕልፎም። ስለዚ እቲ ስርዓት ፈጺሙ ግቡእ ትካል ወይ ትካላዊ ኣሰራርሓ ከይፈጠረ ኩሉ ስልጣን ኣብ ኢዱን ኣብ ውሽጡን ከም ዝኸውን እዩ ዝገብር። ካብ ኩሉ ዓይነታት ምልኪ እቲ ብውልቂ ምልኪ ወይ ንሓደ ሰብ ምልኪ ቀንዲ ገባቲ ሃብትን ዕድላትን ህዝብን ዝዘቁቕ እዩ። ካብ ህዝቢ እቲ ዘሎ ሃብቲ ይጉሕጉሕ። ኣብ ስልጣን ጸንሐሉ እዋን ሎሚ ዶ ጽባሕ ብምፍሳስ ደም የብክዕ ብዝብል ስግኣት ኣብ ሓጺር እዋን ዘሎ ሃብቲ ይጉሕጉሖን ይግብትዎን። እቲ ካልእ ባህሪ ናይ ውልቀ መላኺ ምልክነት ሃብቲ ክሰርቕ ወይ ክግብት ከሎ ዝቆጻጸር ኣካል ስለ ዘየለ ብዙሕ ሃብቲ ይሰርቕ እሞ ዝኾነ ይኹን ኣካል ድማ ብዛዕባ እዚ ዝዛረቦ የለን። በዚ ድማ ነገራት እናኸበደ ባህሊ ምጥፍፋእ ወይ ኮራፕሽን ይስዕርር። ካብዚ ዓይነት ስርዓት ምልቓቕ ወይ መገድታት መውፅኢ ውልቀ ምልኪ ትካላት ኣዝዮም ድኹማት ስለ ዝኾኑ ኣግባብ ምቕራሕ ስልጣን ካብ ሓደ መራሒ ናብ ካልእ ምስጋር ወይ ምትኻእ ስለ ዘየለ እቲ ምልቓቕ ካብዚ ስርዓት እዚ ኣዝዩ ዕግርግርን ደም ዘፋስስን እዩ ዝኸውን። ኣብ ዝመጽእ መደብና ባህርያት እቶም ካልኦት ምልክነት ማለት ንጉሳውን ናይ ሓደ ሰልፍን ምልክነት ከምኡውን ወተሃደራዊ ምልክን ክንርኢ ኢና። ብተወሳኺ ውልቀ ምልኪ ብኸመይ ክውገድ ይከኣል ዝብል እውን ክንርኢ ኢና። ሰናይ ክፍለ